سلام سلام أهوات كمي وعلكم كمي كنيكم قعد عنا سألكم ندابلكم كم تلمود of course كانوا وح جينا لنا كم نتعلمنا يوتيوب عطنا أبلات رأي نايزوم ناس بس حالشنا ديرنا سلزي عطنا يوتيوب رأي تكاتاتو ناس نبوركم جيبون تملسناكم علينا مو ناب كل نخبز شير جورو زخا أبديت ويك عزينا تعطنا إداعا نستوك ماركت نكريبتو هم وناتنا جيو بوليتكسن كالنا أويل كونه خلي ناي جولد كونه خلي أبستفل عليه አርስታት ጻይድና ከንዘራረቢና ስለዚህ ምጻቁም እንዳመስገንኩ ዝም ሕጂ አትኩም ዘለኹም ማለቲ ሼር ግበሎም ፍላት ናይ ግሩፕ ናይ ፊደል ፋይናንስ አባላት ዘለና ሮቢ ሓውናውን ካብ ጀርመን ጆይን ክገብር ስለዚህ ብሩኹም ሸት ክኾነልና እንዳተመነና ድምጽ ግን ይስማዕ ኣሎ ዲ ይስማዕ እንታልዩ ኣብቲ ናይ ቻት ይስማዕ ኣሎ ኢልኩም ጻፉ ተኸዲኹም ወይ ከዓ ሓደ ሓደ ኢልኩም ጻፉ ኮንፈርም ባርበር ስማዕ ኳይ ስማዕ ይልኹኒ ግን ንጹር ኣሎ ዲ ማይክ አይጥቀም ስለዘለኹም ምናልባት ንጹር ኣሎ ዲ 111 ኦኬ ጽቡቅ ዌልካም ቋብዳ መጻኩም ኩልኹም ፍኖተ ፊሊ ታንኪ ጆይን ምግባርካ ጎይቶም ሙሴ ኩልና አባላት ኢና ዘለና ሜሮን ማለት እዩ ይስማዕ ኣሎ ጎይቶም ኦኬ ጽቡቅ ዮሴፍ መለስ ኩልና ታንኪ ተግስቲ ሮቢ ዮናስ ዌልካም ቋብዳ መጻኩም ኩልኹም ዌልካም ንሪኦ ዘለና መታ 674 ስቶክ ማርኬት ዕዳጋ ኦል ታይም ሃይ በፂሑ ቀኒ ነይሩ ሓደ ውልቃዊ ስቶክስ ዘዋፈርናሉ ግን ወይ ኣብ ክሪፕቶ ካረንሲ እውን ዘዋፈርና ዕዳጋ ከም ዝድለ ኣይከደን ቀኒ ኣሎ ያ ግን ሸርሸር ግበርሎ ሞ ቀልጢፍ ኢልና ኣብዚ መደብና ክንኣቱ ኣነ እውን ሮቢ ጆይን ክገብር ሊንክ ክሰደሉ እየ اوكي ابو كلهم 4 ساعات ينالنا مو لايك نبركا وكلنا كل نخبصح مغنياتو كياتنا سلازقننا تي الجوريزم ونالبات كم زل لايك سرحني سلازي تيوم نخل شير نغبرو تزي كوين نخاو خدنا لايك غيرنا نبل بزخونه يه غزي نوح كعزكم ايدلني تخيلنا بتمدد كاتوكم راي بحصر زبله ابتناي مايكروسوفت ون علن ندين اشتي استدالو سلازي تي حفشاوي نكتس 26 زبو جيم ابديت كساب حجون اي هابنا سلازلنا حفشاوي زلو عداغا نكتس 26 ناي ماركت ابديت انتر اينايو اوكي كلت خونات رينا لنا اوف كورس اذا خاب سنكنايتي كوينات نا ايران ناي اسرائيل ناي امريكا ناي ترامب واتبر صوت كلهم زغونه جن حفشاوي نسو نعداغا بتعم صليبو له بتعم صليبو ابز 26 مالتي عد بزي قدس هاجر بزي قدس عداغا بزي قدس اويل دي جولد دي هاجر دي انفليشن دي ستوك دي كريبتو دي غزا دي نخلو صلوا زغبرلو عبي رواحي ناي عالمي مالت سلازي تناي يو اس ايران يلوم صوعو مزلو امس نري زلنا مالتي وي كان ايران واري لم صوعو على عالمنا بتاع فرحي زفتري اب عداغا ابتي عداغا بفلاي كريبتو كارنسي وي كان ريسك اسيتينا نصوعو بتاع وي كان لوكيد اسيتينا نصوعو نخنا قطيفنا بكاش خير زخد وينا بغنزب مالتي بتاع عبي تراي تصويتو اويل وي كا زيتي وي انرجي اوف كورس لعل خيدو معناتو بوتاتات ناي بعل ايران كم نفولتو تفرح زغبر زلو انتايو وي انفليشن كفتر زخد انتايو نايتي اويل شجرات وي كا نايتي كوينات ناي ايران شجر يخون الله مالتي اتي ستريت اوف هرمز وي كا واش مت هرمز نبلو زمت صقم اوف كورس اويل لعل خيدو لعل ميتر اينايو كله اويل مالتي بسنك زناي اويل لعل مخادخ اوف كورس انتاي يقبر ابتناي انفليشن كل جزء زفرحنا زغبابي لنزاربولو سقطت قبرلو ويكا بريشر قبرلو مو انفليشن لعلي خيد انفليشن لعلي تخيدو انتاي كود كم 2020 رينا زنبرنا انترست ريت كقرط زلو تقولتها تحوتي خوم ويكا انفليشن زي انترست ريت كوسخولي خولي مالتي انترست ريت وسيخوم لو انتاي خون عداغا ستوك ماركت يكون كريبتو يكون ريل استيت يكون زخونه نجر بقالو تاوي كسل يري مغنيات نقطبه
ኢንተረስት ሬት ላዕሊ እንተኮይኑ ሓጋዝ ይኮነን ማለት ስለዚ ኩሉ ዝተተሓዘ እዩ ዶሚኖ ኢፌክት ክንብሎ ንኽእል ኢና እቲ ፅቡቕ ነገር ግን ዕዳጋ ኩሉ ግዜ ከምኡ ኢሉ ክነብር ኣይክእልን ወይ ከዓ ከምኡ ኢሉ ክነብር ኣይንሪኦን ኢና ኦኬ ስለምንታይ ከምኡ ዝብ ዘለኹ ካምፓኒታት ወይ ትካላት ፅባሕ ተስላ ኤርኒንግ ትበናያ ዝበዝሕ ግዜ ኣብዚ ሕጂ ኤርኒንግ ዝህቦ ዘለዋ ማለት እዩ ደሓን ዝኾነ ኣታዊታት እያ ዝህበና ዘለዋ እቲ ኩናት እንተዘይህሉ ነይሩ እቲ ዕዳጋ ከምኡ መሃለው ነይሩ ኣይንበልና ነርና ሓፈሻዊ ማለት እዩ ኦፍኮርስ ካልእ ፀገማት ወላ ምናልባት መጋጠመ ነይሩ እዩ ምናልባት ቻይናን ኣሜሪካን ክጅምራ ካልያን ክንብል ንኽእልና ሓፈሻዊ ግን እቲ ኩናት እንተዘይህሉ እቲ ዕዳጋ ከዓ ኣይምወረደን ነይሩ እቲ ኩናት ከዓ ከም ዘጋጥም ዝፈልጦ ሰብ ብጣዕሚ ዳርጋ የለና ክንብሎ ንኽእል ማለት እዩ እዚ ናይ ኣርቲፊሻል ኢንተሊጀንስ ኤራ ወይ ከዓ ናይ ኤኣይ ግዜ ወይ ከዓ ሰብ ስርሑ ብልሒ እዩ ዘሎ ብዚ ግዜ ዝንብሎ ከዓ ብፍላይ ንትካላት ፅቡቕ ኣታዊታት ንኸምፅኣ ይዕድመን ወይ ከዓ ይደፋፍአን ንኣብነት ኤንቪድያ ካብዚ ቀንዲ ካብተን ተጠቀምቲ ናይ ኤኣይ ወይ ከዓ ናይ ኣርቲፊሻል ኢንተሊጀንስ ናይ ሃርድዌር ትካል እያ ስለዚ ኣብ ግዜ ኤኣይ ኤክሳይትመንት ወይ ፅቡቕ ናይ ኤኣይ ክመፅእ ከሎ ብዙሓት ናይ ኤንቪድያ ቺፕስ ይጥቀሙ ኤንቪድያ ኣታዊታት ዝበዝሕ ቅልል ዝበለ ማለት እዩ ተስላ ከዓ ከምኡ ብዙሕ ናይ ኤኣይ ኤክሳይትመንት ክህሉ ከሎ ኩለንተ ናይ ቴክኖሎጂ ትካላት ላዕሊ ክዳ ትፅቢት ትግበረለኒ ስለዚ እቲ ናይ ኤኣይ ኤክሳይትመንት ዘሎ ኦፍኮርስ ክሕግዞ ክኢሉ ኣሎ ንባል ማለት ስለዚ ብሕፅር ዝበለ እቲ ማርኬት ወይ ከዓ ዕዳጋ ስቶክ ማርኬት ይኹን ክሪፕቶ ይኹን ዝኾነ ነገር ዳርጋ እንታይ ኢና ንብሎ ተሪር ኮይኑ ወይ ከዓ ንነዊሕ ብፅቡቕ ሒዝዎ ክንብሎ ንኽእል ኢና ወላ ትራምፕ እውን ኢልዎ ነይሩ ዕዳጋስ ካብዚ ንላዕሊ ክወርድ ተፀቢየ ነይረ ይብል ነይሩ ማለት እዩ ምክንያቱ እቲ ዘጋጥም ዘሎ ፀገማታት ናይ በዓል ኢራን ማለት እዩ ቀሊል ነገር ኣይኮነን ሓፈሻዊ ግን ኣብቲ ናይ ኢንፍሌሽን ከነስተውዕሉ ግባአና ወይ ከዓ ክንጥንቀቐሉ ግባአና ወላ ሕጂ እቲ ኦይል ወይ ከዓ እቲ ጂኦፖለቲክስ ዝበሃል ዘሎስ ንነዊሕ ክኸይድ እዩ ኣይከይድን ዓብ ተራ ክፃወት ኣብ ጥዕና ንገብሮ ማለት ስለዚ እቲ ሓፈሻዊ ናይ 2026 ዘሎ ብከምዚ ክንፀንቆ ንኽእል ኢና ብሕፅር ዝበለ ማለት ኣብቲ መጀመርያ ምናልባት ከም ዝድለ ውፅኢት ኣምፅኡ ነይሩ ወይ ከዓ ኣወንታዊ ከይድ ነይሩ ክንብሎ ንኽእል ኢና ዳሕራይ ግን ውዒሉ ሓዲሩ ብፅቡቕ ኣይተፀልወን ክንሪኦ ኢና ማለት ስለዚ ኣብዚ ናይ ናስዳክ ወይ ከዓ ሚኢቲ ትካላት ናይ ናስዳክ ክንርኢ ከለና ኣብዚ ንኣብነት ኢንቨስት ኮን 100 ማለት እዩ እንተሪእና ኣብዚ ማይክሮሶፍት ናይ ዓመት እዩ ዝኸውን ዘሎ የር ቱ ዴት ማለት እዩ ማይክሮሶፍት 11-12% ጎዲሉ ንሪኦ ኣለና ኤንቪድያ 7% ኣብዚ ካልእ ትካላት ኦፍኮርስ በዓል ኤምዩ ኤቪጂ ብሮድኮም ማለት እዩ ወሲኸን ንሪእና ኣለና ኣማዞን 9% ወሲኹሎ ተስላ ተመሳሳሊ 13% ጎዲሉ ከም ማይክሮሶፍት ወይ ከም ፓላንቲር ማለት እዩ ገለ ናይ ሶፍትዌር ትካላት ዘውድለን ምክንያታት ነይሩ ኦፍኮርስ ምዝ ናይ ምዕባላት ናይ ኤኣይ ንኩሉ ናይ ኤኣይ ትካላት ይጠቕሞ ማለት ኣይኮነን ንኣብነት ማይክሮሶፍት ዝገብሮ ናይ ክላውድ 20 ናይ ክላውድ ትካላት ተመፅአን ማይክሮሶፍት ትጥቀማት ኣይኮነት ምክንያቱ ኮምፒቲሽን ይገፍሕ ስለ ዘሎ ባዕለታዊ ክስራዕ ክፅሎ ይኽእል እዩ ክንብሎ ንኽእል ኢና ማለት እዩ ድምፂ ይስማዕ ኣሎ መስለኒ ኦኬ ዶ ዌልካም ቋዕ ድሓን መፅኣኩም ዶም ጌኹም ትመፁ ዘለኹም እውን ምናልባት ድምፂ ቁርብ ክሳይ ተገይሩ ግን ኣዘክሩም ኢኹም ስለዚ ሼር ዲስታብ ኦኬ ስለዚ እዚአን ትካላት እዚአን ብኣወንታዊ ክኸዳ ርኢና ኢና ኣለና ብኣሉታዊ ዝኸደ ከሎ ድዩ ኦፍኮርስ ኣሎ ክሪፕቶን ምስ ክሪፕቶ ዝተተሓዛ ትካላትን ከምኡውን ናይ ሃይ ሪስክ ኢልና ንፅውዕን ትካላት ክጎላ ኢና ንሪኢና ንኣብነት ካብ ዕለት ሓደ ጀሚርካ ቢትኮይን 14% ጎዲሉ ንሪኦ ኣለና ወይ ከዓ ካብ ኦል ታይም ሃይ ክንሪኦ ከለና ካብ 126 ናብ 63 ጎዲሉ ነይሩ بخلع الزراربة 50% ويكا 50% قولي لنيرو لك عكمو بس بيتكوين ستحازات كالات كم بعال MSTR كم بعال مارا كم بعال روبين هود كم بعال كوين بيز كا ببزحي إنفست نقبر لنس لزلنا يزاقسن زلغو كقولا كإلان مالتي إيثرم 22% نريقلنا XRP فلانا كريبتو بزحت لنا أوف كورس سولانا 32% قولي كله بعال دوجي دي كالون بتعم ببزح قولي له نريقلنا وان سكت اوكي لازي زي شير this mic سلازم على البيتكوين ترينا يبزي 14% exactly actually 14% قولي نرينا تنكالت كالات كاب بتعم قولي نرينا له حفشاو جن انت يقبل دلي ابزن ترينا ونبتي حفشاو مجلس قناعتينا ناي انفسكو نعبنت اتين ناسداك 100 ويكا اي تي اف كنبلون خنا اس 500 تماساسالي ابز غزي زي 640 شدشن الله أبوست شدش ورح انترينا يو 6% وسيخلو زغلو قديلو قالخم بالكلام أزان إقلان توافيرنا كم تدله ويكا خمت نفرحو أيكون نوريد زلو بخومينا خاص بزح جزية دايبرسيفاين تجيرك تمرات خون بالمالتي ريسك توسيد كهيكا هاي وسيد كم زالك خالي at the same time جن كم زحج خجاتم كله كونتاتو كم كورونا خجاتم كله كم سفر عليه خجاتم كله كورد كأنا يقدني هون ويرت ديت هذا عمل زترينا أوكي بيتكوين قديل 10-3% ناس داقدن 6-5% نلعب غير له كابتات حتى ويتي زوردت الله أبتو كوينات ناي إيران آخر بس يحل زنبرة جن حموشن سوسن بس يحنيرا هو حموشن 58 مالتي
ካብኡ ንድሓር ክንደይ ፐርሰንት ወሲኹ ሪኦ 16% ወሲኹ 16% ናስዳክ እዚ ETF እዩ ገለ ትካላት ከዓ ኦፍ ኮርስ ከም በዓል MSTR ንኣብነት 110 በፂሓ ዝነበረት ሕጂ 160 ኣላ ዳርጋ 50% ንላዕሊ ከይዱ ኣሎ ማለት እዩ ካልእ ዘረባ ካብቲ ታሕቲ ኦፍ ኮርስ ካብ ላዕሊ መፅዩ 400 ገለ ነይሩ ሓፈሻዊ ግን ካብቲ ታሕቲ ዝኸደሉ ዕዳጋ ምምላሱ ስለ ዘይተርፎ DCA እንዳገበና ትኸይድና ስቲል ፅቡቅ ውፅኢት ክህልዎ ይኽእል እዩ ማለት እዩ ኦኬ ጎልድ ንብልና ብብዝሒ ምስ ጎልድ ክነወዳድሮ ከለና እውን ከምቲ ዝድለ ወይ ከዓ ማዕረ ጎልድ ምናልባት ዘይኮነ ክኸውን ይኽእል ግን ከምቲ ንፈርሖ ወይ ከዓ ከምቲ ጎልድ ስም ዝረኽበሉ ዝነበረ ዝዓበየ ፍልሊስ ኮይኑ ኣይረኸብኮን ማለት ስለዚ ኣብዚ ዓመት እንተሪእናዮ እቲ የሎ ዘሎ ሰማያዊ ላዕሊ ዘሎ ማለት እዩ ናይ ጎልድ እዩ ጎልድ 8% ክውስኽ ከሎ ወይ 9 ክንብል ንኽእል ኢና ናስዳቅ 5% ጎዲሉ ኖርማሊ እዚ ከዓ ናይ ዓመት ሙሉእ እንተሪእናዮ ከዓ ተመሳሳሊ ናስዳቅ 50% ክውስኽ ከሎ ጎልድ ግን 36% ላይ ወሲኹ ሕጂ እንታይ ንምባል እየ ምፅአ ዝበዝሕና ጎልድ ላዕሊ ክኸይድ ስለ ዝረኣናዮ ወይ ኦይል ንላዕሊ ክኸይድ ስለ ዝረኣናዮ ንሱ ዝበለፀ ወፍሪ ማለት ኣይኮነን ኩሉ ግዜ ዙም ኣውት ወይ ከዓ ርሕቕ ኣቢልና ክንሪኦ ከለና እቲ ዝበለፀ ውፅኢት ናይ ሎንግ ተርም እውን ከብርሃልና ወይ ከዓ ከነፅረልና ይኽእል እዩ ምናልባት ዝሓለፈ 5 ዓመት የስ ጎልድ ዝሓለፈ ፅቡቅ ውፅኢት የምፅኡ ምክንያቱ ናስዳቅ ከም ዝድለ ኣይኮነን ክኸውን ይኽእል እዩ 150% ብ9% ሓፈሻዊ ንሎንግ ተርም ክንሪኦ ከለና ግን ንስቶክ ማርኬት ከርክቦ ኣይክእልኒ ምክንያቱ እቲ ቀንዲ ጥቕሚ ናይ ጎልድ ከምዚ ሕጂ ፍርሕታት ክጋጥም ከሎ ከምቲ 2000 ዓመተ ምህረት ዘጋጥም 2020 ማለት እዩ ኮሮና ከምዚ 2022 ናይ ኢንተረስት ሬት ናይ ዩክሬን ኩናት ተጀሚሩ ዝነበረ ከምኡ ክኸውን ከሎ ጎልድ ዝበለፀ ውፅኢት የምፅእ ሓፈሻዊ ሎንግ ተርም ክንሪኦ ከለና ግን ስቶክ ማርኬት ከርክቦ ከምዘይክእል ኢና ስእሊ ክንወስድ ንኽእል ካብዚ ማለት እዩ ስለዚ ብዙሕ ተባሂሉ እዩ ዕዳጋታት ጎዲሉ የስ ከም ዝረኣናዮ ካብቲ ታሕተዋይ ዝወረደሉ ክሳብ ኣብዛ ግዜ እዚኣ ኣብ ትሽዑ ግዜ ዋፊርና እንኸውን ነርና ስቲል ከባቢ 15-20% ወሲኽልና ኣሎ በዓል S&P 500 በዓል ናስዳክ ማለት እዩ ሓፈሻዊ ግን እዚኣ ቅድሚ 5 መዓልቲ ዝወፀት እያ እዚ ናይ ኩናት ዝነበረ ሰላም ክገብሩ እዮም ገለገለ ዝብል ዜናታት ምስ ወፀ ንፈልጦ የብልና ንሱ ክሳብ ሕጂ ፅንሕ ኢለ ኣብዴት ክበኩም እየ S&P 500 እንተሪእናዮ ኣብዚ ናስዳክ ኢት ኦል ታይም ሃይስ ሪከርድ ዝሰበረ ዝለዓለ ከም ዝበፅሐ ፀብፃብ ይህብና ኣሎ ማለት እዩ ሕጂ ንሕና እቲ ፓኒክ ንገብረሉ ወይ ገለ ክንገብር ከለና እንታይ ስለ ዝኾነ ኢንቴልኩምኒ እቲ ወሲድናዮ ዘለና ሪስክ ሃይ ሪስክ ስለ ዝኾነ እዩ ምናልባት ሓንቲ ወይ ክልተ ስቶክስ መሪፅና ክንኮን ንኽእል ኢና ዝበዝሐ ኣብ ETF ወይ ዓበይቲ ትካላት ከም በዓል ኢንቪድያ ከም በዓል ማይክሮሶፍት ወይ ከም በዓል መታ እቲ ዝተረፈ ከዓ 10-20-30 ሚእታዊት ከዓ ካብቲ ሃይ ሪስክ ዘለዎ ኣዛኒቕና ምስ ነዋፍር ምናልባት ዝሓሸ ውፅኢት ክህልዎ ይኽእል ከም ዝረኣናዮ ክንመሃረሉ ንኾን ነርና ካብዚ ማለት ስለዚ S&P 500 ይኹን ናስዳክ ይኹን ብዙሓት ትካላት ኦል ታይም ሃይ ዝበፅሓሉ ርኢና ነርና እዚ ከዓ ድሕሪ ምውራድ እዩ ብዙሕ ወሪዱ ነይሩ ዳርጋ ሰሙን ሙሉእ ክልተ ሰሙን መዓስ ክምለስ ዕዳጋ ገለ ንብል ነርና ግን ሃንደበት ከዓ ኣይትረዳእናን ሕጂ እንታይ ክብለኩም ደልየ 15% ክወርድ ከሎ ሕማቕ ይስማዓና እዩ 15% ንላዕሊ ክውስኽ ከሎ ግን ብዙሕ ኣይስማዓናን እዩ ኢን ሪያሊቲ ግን እቲ ውፅኢቱ ማለት ክትከስር ከለካ ትኸስር ክውስኽ ከለካ ክውስኽ እዩ ዝኸውን ዘሎ ስለዚ ብክልቲኡ ብፖዚቲቭ ወይ ከዓ እንተተቐቢልናዮ ተመራፂ ይኸውን ንምባል ንቐፃል ወላ ማዕረ ከምስታት ክወርድ ከሎ ማለት እዩ ስለዚ ናይ ኦይል ምድያብ እዩ ቁርብ ካስዮ ዝኽኣለ ኣብ ዝሓለፈ ኣብዚ ግዜ እዚ ክሩድ ኦይል 91 ናይ ብረንት ኦይል መግለፅና ትኽበኩም 100 ኮይኑ ኣሎ መጀመርያ ግዜ ድሕሪ ክንደይ ከዓ ዝሰሪእና ናይ ብረንት ክልቲኡ ኦይል ዝኾን ዘሎ ባይዘወይ ኣብ ዞላ መግለፂ ኣለኩም ኣብቲ ናይ ትሬድን ኢኮኖሚክስ ክድኩም ትሪኦ ዝኽእሉ ብረንት ክሩድ ኦይል ፊቸርስ ክላይምድ ቱ 96 per barrel on Tuesday after dipping to 94 early the market blah blah anyway ናይ ኢራን ናይ ክስታይን ፖለቲክስ ዘምፅኦ እንዲ ናት መግለፂ ክህበኩም የፅንሕ ኢለ ሓፈሻዊ ግን ኦል ታይም ሃይ በፂሕሉ ዘሎ ግዜ እዩ ኦይል ኣብዚ ግዜ እዚ ንክንዋፍረሉ ወይ ገለ ይኮንኩን እዚ ኢራን ኤኒ ታይም ጠጠው ክብል ይኽእል ከም ትፈልጥዎ ፖለቲክስ ብሓፈሻ ግን ናይ ሎሚ ጥራይ ማለት እዩ ሰላም ክኸውን ተባሂሉ ዝነበረ ምናልባት ሕጂ ንዓኹም እንዳዛረብኩም ከማን ዝኾነ ኣፕዴት ወይ ከዓ ዝኾነ ዜናታት ኣሎ ማለት እዩ ኦፍኮርስ ዜና ነይሩ ኣብ 97 ፀኒሓ እቲ ናይ ኢራን ናይ USN ሰላም ንክገብራ ሎማዓት ዝርብ ክገብራ ተባሂሉ ዝነበረ እሱ ካንስል ኮይኑ ጠጠው ኢሉ ኣሎ ኦፍኮርስ ልክዕ ከምኡ ዝተባሃለ ዕዳጋ ላዕሊ ከይዱ ነይሩ ንእሽተይ ካብ ቁርብ ተረጋጊ ፀኒሑ ሕጂ ከዓ ላዕሊ ከይዱ ኣሎ እዚ እንታይ ዝገብሮ ዘሎ ፓኒክ ፍርሒ አንሰርተንቲ ተፈላጥነት ዘይብሉ ኢንፍሌሽን ክድይብ ይኽእል እዩ ኦይል ክስኣን ይኽእል እዩ ኩለን ክተዓፃፅዋ ክእላን ኩናት ክብርትዕ ይኽእል እዩ ገለገለ ዝብላ ርእስትታት ወይ ሓሳባት ነቲ ዕዳጋ ፍርሒ ይገብረሉ ወይ ከዓ ነቶም መዋፈርቲ ፍርሒ ይገብረሉ እሞ በቃ ብፍርሒ ምስስዕን ዕዳጋ ከንቀሳቀሱ ንሪኦ ማለት እዩ ስለዚ ናይ ሎሚ ዳሕኒ ውዒሉ ነይሩ ማለት ስቶክስ ኤን ኦይል ፕራይስስ ሆልድ ሪሌቲቭሊ ስተዲ ብለና ኣሎ እዚ እቲ ናይ US ናይ ኢራንን ፅባሕ ሰዓት 10 ፈረቃን ብጀርመን ወይ ከዓ ብበርሊን ታይም ወይ ከዓ ብናይ ኤውሮጳ ናይ ሲስፋየር ወይ ከዓ እዚ ናይ ኩናት ጠጠው ንኸብሉ ዝርርብ ንክገብሩ ወይ ከዓ እቲ ደድላይን ዝነበሩ እዩ
ናይ ዜሮ ናይ መወዳእታ መዓልቲ ማለት እዩ እንትኾነ ግን ሎሚ ኢራን ጠሊሞሞም ኣለዉ ንኣሜሪካ እንታይም ኮይኖም ኣብ ውሽጦም ንፈልጦም ንሕና ኣብቲ ዜና ጥራይ ንሰምዑ ኢና ክንዛረብ ንኽእል ማለት እዩ ሓፈሻዊ ግን ከም ዝሪእዎ ዘለኹም ናይ ስቶክን ናይ ገለን ደሓን ነይሩ እንተኾነ ግን ናይ ዜሮ ሰዓት ምስ ኮነ ክጠልሞም ክኢሎም ዜና ናብኡ ክመፃኩም የፅኒሕ ኢለ ማለት እዩ ስለዚ ናይ ቢትኮይን ክጠቕሰልኩም ፀኒሐ ቢትኮይን ከዓ ከም ዝሪእዎ ዘለኹም ካብ 126 ኦል ታይም ሃይ በፂሑሉ ዝነበረ ናይ ኦክቶበር ወይ ከዓ ወርሒ 1225 ብጣዕሚ ሊኩዴሽን ዘጋጠመ ኦቨር ሌቨሬጅ ዝነበሩ ብዙሕ ኣዋፊሮም ዝነበሩ ክሸጥዎት ዝተገደዱ ሌቨሬጅ ገይሮም ወይ ከዓ ብዕዳ ኣዋፊሮም ዝነበሩ ሕጂ ዳርጋ 50% ጎዲሉ ነይሩ ኣብዚ ግዜ እዚ እውን ትሪእዎ ኣለኹም ቢትኮይን loses half of its value in 3 months amid cryptocurrency ኣብዚ ግዜ እዚ ግን ክሪፕቶ ክንደይ ዘሎ ቢትኮይን ምናልባት ክንሪኦ ንኽእልና ብሓደ ኮይና ኤግዛክት ቁፅሪ ክበኩም ማለት እዩ ቢትኮይን 75 ኣሎ ከም ዝበልኩም ዕዳጋ ባይ ዘወይፅሉ ኣሎ ዜናታት ብዙሕ መፅ ኣሎ ማለት እዩ ስለዚ 75 ኣሎ ኣብቲ ክሪእኩም ክእል The US did not impose a ceasefire in Lebanon on Israel. ዜና ኣብዚ ዘሎ ፍሉጢ ዜና ኣብዚ ዘሎ ቅድሚ 2 ሰከንድ ዘምፅኦ ኣብዚ ናይ ማርዮ ማለት እዩ ናይ ዩቲዩብ ኣብዚ እንታይ ዝበሃል ናይ ኤክስ ኣለኩም ኢራን has pulled out of tomorrow's Islamabad talks and notified the US through Pakistan ብፓኪስታን ገይሮም መልእኽቲ መሓላሊፎምሎም ኣለዉ ናይ ፅባሕ ዝነበረ መልእኽቲ ናይ ፅባሕ ዝነበረ ርክብ ካንስል ከም ዝገበሩ ክሳብ ሕጂ ዓፂሞም ነይሩ ብላክ ኣውት ፀብፃብ ኣይሃብዎም ነይሮም ኣብዚ ግዜ እዚ ግን ክንመፃኢ ንኽእልና ይብሎም ኣሎ ማለት ኖ ኒው ዴት ሃዝ ቢን ሰት ዝኾነ ሓድሽ መዓልቲ ኣይተገብረን ደድላይን ፅባሕ እዩ ዝኸውን ዘሎ ኦይል ከም ዝረኣና ይኽእል ላዕሊ ኸይዱ ልዕሊ 100 ኸይዱ ሃንደበት ነዚ ዜና ምስሰምዕ ማለት ስለዚ ኖ ሪፕሌስመንት ኣራውንድ ስኬጅል ዝኾነ ስኬጅል ዝተገበረ ነገር የለን ወይ ከዓ መዓልቲ ቆፀራ ዝቀይርዎ የለን when they walk away from the table and leave no door open that's a message in itself ለና ኣሎ መልእኽቲ እዮም ስለዚ they are using ነናቶም ፓወር ነናቶም ሓይሊ ዘለዎም ነናቶም ኔጎሽዬሽን ነናቶም ዓዶም ካተኸልሉ ማለት እዩ መን ይፅቡቕ መን ይሕማቕ ዘሎ we have no idea ንፈልጦ የብልና ናብዚ ኮይና ነናትና ሓሳባት ክንህብ ንኽእል ኢና ግን ሓፈሻዊ ከም ዝትሪእዎ ዘለኹም እቲኦም ጠሊሞም ኣለዉ ማለት ሎም ክረኸቡ ዝሓሰቡ ምክንያታት ካብቲ ሓሲቦሞ ዝነበሩ ውዕል ስለዘይደልይዎ ማለት እዩ ካልእ ኾነ ኣይክእኒ ስለዘይደልይዎ ኢራን ካብ ግዜኦም ክመፁ ኣይከኣሉን ካንስል ከም ዝገበሩ ሕጂ ይሕብሮም ኣለዉ እምበር ኣይሓበሮም ውዒሎም ክሕብሮም ዝግብኦም ቀደም ንሶም ተዳልዮም ናብ ፓኪስታን ንኸዱ ኢራን ግን ንሶም ክብከልኩ ይእስእ ማለት እዩ ኢራን ግን ዝኾነ ፀብፃብ ከይሃቦም ውዒሎም ሕጂ ከዓ ከም ንሪኦም ዘለና ኣይንመፅን ኢና ዝብል መልእኽቲ ብፓኪስታን እያ ዘላ ማእከል ናይ ሚድልማን ኣብ ማእከሎም ኮይና ማለት እዩ ስለዚ ቢትኮይን ከምኡ ኣጋጢሞ ኤኒዌይ ካብኡ ዝመፀ ዜና እዩ ካልእ ናይ ዓበይቲ ትካል ናይ ዓለምና ሓንቲ ካብ ብዙሓት ሰባት ካባኹም ዝጀመርኩም ላ ትኾኑ ኢኹም ወፍሪ ዝብል እምነት ኣለኒ ኣፕል ንሓድሽ ሲኢኦ ኣምፅያ ኣላ ቀይራቶላ ዝነበረ ቅድሚ ሕጂ ቲም ኩክ ማለት እዩ ቲም ኩክ ከዓ ኣይ ቲንክ ኣብዚ እውን ኣምፅኤልኩም ነይረ ኣብ ኤክስ ናይ ኣካየዲ ስራሕ ዝነበረ ቲም ኩክ ከም ትሪእዎ ዘለኹም መጀመርያ ዝነበረ እዚ ስቲቭ ጆብስ ሓደ ካብቲ ቪዥነሪ ብጣዕሚ ዝሓስብ ብጣዕሚ ዝቕይር እዚ ኩሉ ኣይፓድ ኣይፎን ኣይማክ ገለገለ ንጥቀመሉ ዘለና ኣይማክ ኣፕ ስቶር ኩሉ ንጥቀመሉ ዘለና እዚ ምፅዎ ኦፍኮርስ እሱ ሲኢኦ ወይ ከዓ ሓላፊ ወይ ከዓ ዳይሬክተር ኣመሓዳሪ ናይቲ ስራሕ ከሎ ማለት እዩ ኣብዚ ግዜ እዚ ዝሓለፈ ዓመታት ከዓ ካብ 2011 ጀሚሩ ትሪእዎ ዘለኹም ቲም ኩክ ነይሩ ቲም ኩክ ጥራይ ኣብ 14 ዓመታት ከባቢ 100% ከምፅእ ክኢሉ ኣብ ኣፕል ማለት እዩ 100% ክትውስኽ ክኢላ ኣብ ትሕቲ ስቲቭ ጆብስ ከለኻ 14% ኣምፅያ ሕጂ ዝትሪእዎ ዘለኹም ስኢሉ ይኮነን ኣብነት ኣብ ስቶሪ ይመፅእ ዋጋ ጎሊላ ኣይፓድ መፅኡ ዋጋ ላዕሊ ከይዳ ማለት እዩ ሕጂ እቲ ዕዳጋ ላዕሊ ታሕቲ ላዕሊ ታሕቲ ላዕሊ ታሕቲ ይብል ውዒሉ ሓዲሩ ግን ከም ንሪኦ ዘለና ፖዚቲቭ ወይ ከዓ ብኣወንታዊ ክኸይድ ንሪኦ ኣለና ማለት ስለዚ ሓድሽ ሲኢኦ ከም ዝቆፀረት ትማሊ ኣብዚ ሰሙን መግለፂ ሂቦም እቲ ሓድሽ ሲኢኦ ከዓ ኦፍኮርስ ኣብቲ ዝሰርሕ ዝነበረ እዩ ስለዚ ናይ ኤክስኪዩቲቭ ቸርማን ኮይኑ ከገልግል እዩ ኣቶ ቲም ኩክ ወይ ከዓ ሲኢኦ ዝነበረ ከዓ ማለት እዩ ስለዚ ኣፕል 10 ዓመት ገለገለ ዘዋፈርካ ኣብዚ ግዜ እዚ ፅቡቅ ውፅኢት ኣምፂና ኣለና ክንብል ንኽእል ኢና ሶ እዚኣ ናይ ኢራን ኩናት ከምፃልኩም ፀኒሐ እቲ ቀንዲ ፀገማት እንታይ ዝኹን ዘሎ ብሎኬድ ኢዝ ፊሊንግ አንሰርተንቲ ኣራውንድ ዩኤስ ኢራን ቶክስ እዚ ኩሉ ዝርርባት ኣዳልዩ ዝነበርኩ እዩ ዝቕድሚ ዜና ምምፅኡ ማለት እዩ እዚ ኩሉ ዝርርባት ደድላይን ፅባሕ ከም ዝኾነ ሓቢረኩም እየ ሰዓት 4:30 ብናይ ኢቲ ወይ ከዓ ብናይ ኢዲቲ ንብሎም ናይ ኣሜሪካ ማለት እዩ ብናይ በርሊን ወይ ከዓ ብናይ ጀርመን ከዓ ከባቢ 10 ፈረቓን ናይ ምሸት ዳርጋ ከምዚ ሕጂታት ንበል ንድሕሪ ገለ ሰዓታት
ፀብፃብ ወይ ከዓ ደድላይን ሳብ ሽዑስ ዝኾነ ነገር ውዑል ከኣትውሎም እቲ ሲስፋየር ሽዑ ኤክስተንድ ክገብሩ ወይ ከዓ ክናውሕዎ እንተዘይኮይኑ ሕጂ ግን ብዙሕ ፀገማት ከምፃሎም ከም ዝኽእል እዩ እቲ ሓበሬታታት ወይ ከዓ እቲ ፀብፃብ ዝመፅእ ዘሎ ስለዚ ብሎኬድ ኢዝ ፊሊንግ አንሰርተንቲ ይብለና ኣሎ እቲ ሲስፋየር ወይ ከዓ እቲ ናይ እገዳ ዝነበረ ማለት እዩ ኣብዚ ናይ ዎከር ፍሮም ብሉምበርግ እውን ኣጋጣሚ ሎሚ ዝነበረ ጉዕዞ በቲ ቫይስ ፕሬዚደንት ወይ ከዓ ካልኣይ መራሒ ናይ ኣሜሪካ ዘሎ ማለት እዩ ናብ ኢራን ክኸድ ዝተሓሰበ ጠጠው ከም ዝበለ እዩ ፀብፃብ ሂብና ነይሩ ኣይ ቲንክ እሱ ግን ዳርጋ ተሪፉሎ ማለት እዩ ሕጂ ኦልሬዲ ቅድሚ ሰዓት ዝተዋሃበና ፀብፃብ ኦልሬዲ ኣብዚ ግዜ ሓድሽ ፀብፃብ መፅኡ ንሪኦ ኣለና ስለዚ ዲሌይ ገይሮሞ በቃ ኣይንህቦም ፀብፃብ ኢሎም ጠጠው ኣቢሎሞ ፀኒሑ ማለት እዩ ኣብዚ እውን ኣለና ትቐንዲ ምክንያታት ከም ዝኾነ እቲ ኔጎሽሽን ኩሉ ግዜ እቲ ሲስፋየር ንምንታይ ሲስፋየር ኢራን ናይ ኒውክሌር ከትጅምር ድዩ ክንዲ ገንዘብ ክህብዎም ድዩ ዝተፈላለዩ ውዕላት ዝገብርዎ ኣለዉ ኣብኡ ምስ ተራኸቡ ማለት እዩ ሓፈሻዊ ግን ሎሚ ቫይስ ማለት እዩ ትሪፕ ቱ ፓኪስታን ፎር ሰከንድ راوند ኦፍ ኔጎሽሽን ካልኣይ ክፋል ናይ ኔጎሽሽን ወይ ናይ ዝርርብ ክገብሉ ዝግብኦም ጠጠው ከም ዝበለ ምክንያቱ ከዓ እቶም ናይ ኢራን ተለኣኽቲ ክመፁ ኣይከኣሉን ከም ዝብልናዮ ኦይል ከዓ ከም ዝረኣና ናይ 9 ኸይዱ ሕጂ ከዓ 100 ኸይዱ ኣሎ ኣብ ሓፂር ግዜ ማለት እዩ ስለዚ ሰ ቢግ ዲል ናይ ኢራን ስፖክስ ፐርሰን ወይ ከዓ ናይ ኢራንያን ፖለቲሻን ኣናሊሲስ ወይ ኣድቫይዘር መኻሪ ከዓ እንታይ ኢሉ ፅሒፉ ኣቐድማ ኣቢሉ ኤቭሪዋን ወይ ኩሉ ኣብዚ ግዜ እዚ ካብ ስዑድ ዓረብ ዘሎ ኣብ ቀጠር ዘሎ ኣብ ባህሬን ዘሎ ኣብ ስዑዲ ዘሎ ከምኡውን ኣብ ኩዌት ዘሎ ኩልኩም ክትወፁ ኣለኩም ኢሚድየትሊ ዝብል ፀብፃብ መሓላሊፉ ስለዚ ናብ ኩናት ክኸይድ ዘሎ ተኽእሎታት እውን ኦፕሽን ወይ ከዓ ምርጫ ከም ዘሎ እዩ ዘርእየና ዘሎ ኩናት ተጀሚሩ ተመሊሱ ኦፍ ኮርስ ጠጠው ኢሉ ዝቐኒ ንዕዳጋና ይኹን ንመኪናና ይኹን ንሂወትና ብኣሉታዊ ክፀልዎ ዘሎ ተኽእሎታት ዓብይ ይኸውን ማለት እዩ ስለዚ ከምዚ ሕጂ ከሪእኩም ፀናሕኩ ብዓብዩ ከምዚ ሕጂ ከሪእኩም ፀናሕኩ ብዓብዩ ካብ ዝርእዎ ኢራን ሃዝ ፑልድ ኣውት ኦፍ ቱሞሮ ዊዝ ኢስላም ኣመርካ ናይ ፅባሕ ዝነበሮም ርክብ ጠጠው ከም ዘበልዎ ብፓኪስታን ገይሮም ከም ዝሓበሮም ኣሜሪካ እዩ ዝግለፅ ዘሎ ያ ምናልባት ኤቭሪ ሲንግል ሰከንድ ወይ ከዓ ብነፍሲ ወከፍ ሰከንድ ሓድሽ ዜናታት እዩ ዘሎ ኣብዚ ግዜ እዚ ከምዚ እንተኢለኩም ወላ ድሕሪ ሓደ ሰዓት ካሊእ ዝቕየር ዳስ ፖለቲክስ ከምኡ ስለ ዝኾነ ማለት ስለዚ ሆፕፉሊ ኣብ ዝቐረባ እዋን ኣብ ዝመፅ ዘሎ ኤርኒን ወይ ኣታዊታት ናይ ትካላት ኣለና ናብኡ ተመሊስና ኣናላይዝ ክገብረሉ ዘብቃዓና ይግበሮ ናይ ፅባሕ ግን ናይ ተስላ ኤርኒን እውን ኣለና ብዓብዩ ስለዚ ናይ ተስላ ከዓ ፅቡቅ ጌርና ክንዘራረበሉ ክንፍትን ኢና ሕጂ ግን ረቡ እውን ምሳይ መፅኡ ስለ ዘሎ ሰላም ሮቢ ሰላም ብሬና ዌልካም ቃል ድሓን መፃካ ከመይ ተዋኢሉ سمع لي جنسي اسمع له كمان شوف صبو هاي عداقات كتاتلو لا خاريخه ولا خمي سابنا لي دمتي تصاقم جيرا اوكي لحن مستنا يوتيوب كاخرين لتنحس كتحاوسوكم يده كم يمسكم كلاتكم انكو عدحن صنحكم لينا خنبل دحن مصحكم كم يكنيهم قال لي امكان نوح غزي اي راينا له مثلا انا عكوا شورت فيديو قال لك قبل ምናልባት ابيلهم نخونيو رب ግን اسبي نو وايل يا بتعمي نوح غزي ኮይኑ صبو ስለዚህ እዚ ሓፈሻዊ አፕዴት እንደ ክብ ፀኒሐ ከም ዝራኻዮ ኣብ ዕዳጋና ከዓ ልክዕ ቢትኮይን ዝፀብፃብ ምስ መፃና መስር ካብ 76 ናብ 75 ወሪዱ ንሓደ ሽሕ ዘብዘን ሕጂ ፀብፃብ ያባይ ዘወይኒ 5 ሚኒት ቻርት እገሪ ዘለዎ ይብን ሓደ ሚኒት ወይ ሓደ ደቂቃ ዝገብሩ ነይረውን ምስ ዝኾን ዘሎ ኣብ ፀብፃብ ምስተውሃቦም ካብ 76 ወይ ከዓ 75 926 ልክዕ ናብ 74 997 መፅኡ እዚ ግዝያዊ ክኸውን ይኽእል እዩ ኣብ ካልእ ዕዳጋ እንተሪእና ኢኻ ከም በዓል ማይክሮ ስትራቴጂ ኤግዛክትሊ ኣብኡ እንተሪኢኹሞ ሪእዎ ካብ 170 ክንብሎ ንኽእልና 169 ናብ 164 ቅርሺ ምንቅስቃሳት ገይሩ ኣሎ ሎሚ ወይ ከዓ ናይ 673 ሎሚ ብሓፈሻ ማለት እዩ ኣማዞን 250 ዘሎ ክሳብ ሕጂ ግራብ ኦፍ ኮርስ ሓንቲ ካብተን ሕማቅ ውፅኢት ዘምፀት እያ እዚኣ ንባዕላ ምክንያቱ 6 በፂሓ ካልእ ፅበያ ዝነበርና ኣብዚ ግዜ እዚ ግን ከም ዝድለ ኣይኮነን ነቢስ ኣይ ቲንክ ፅቡቅ ኣምፅያ ኣብኡ ዘዋፍረኩም ጥራይኩም ተዓዊትኩም ዘለኹም ክብል ይኽእል እያ ምክንያቱ ኤቭሪ ዴይ ኦል ታይም ሃይ ትማሊ ማሊኣ 689 ነይራ ስለዚ ኣብ ፅቡቅ ግዜ ረኺብኩምማ ኣለኹም ክብል ይኽእል እየ ኣብ ዝኾነ ግዜ ኣብ ነቢስ ዘዋፈርኩም ክትከስሩ ዘሎ ተኽእሎታት ብጣዕሚ ትሑት ይኸውን ክራውድ ስትራይክ ኣይ ቲንክ ሎሚ ፅቡቅ ናይ ሶፍትዌር ትካላት ወይ ከዓ ናይ ሳይበር ሴኩሪቲ ፅቡቅ ውፅኢት ከምፃ ኢለ ግምት ዝገብረለን ዝነበርኩ ኣነ ከምዚ ለ ውፅኢት ከምፃ ኣይከኣላን ኣለዋ ኣብዛ ዓመት ግን ዝበዝሐ ቢትኮይን ንባዕሉ ፅቡቅ ከምዚ ዝበልናዮ ኣይምፀን ኣሎ ማይክሮ ስትራቴጂ ማራብ ዝተፈላለየ ፅቡቅ ጌርኳ ረቢ ክውስኸሉ እዩ ቪስትራ ድሓን እዩ ስቲል ዳርጋ ኣብቲ ከባቢ ኦል ታይም ሃይ ዘሎ ክንብሎ ንኽእልና
مستر تسلا ويكا سيستر تسلا دينا خن لاوات إبركا 387 نري لنا أبت خباب وقت نقص كنيا صباح جن أرنين ويكا أتاويتات سلزلنا we will see كم يكون كم زخيل سبقينا خنرينا انفيديا ون بزحت لهم زود لنا تعلني أبل $100 على سلزي أبي انفيديا زوافركون أبزخنا جزء كتكسر زولو تقولتات نرجع 1% ويكا 1% عدلكم بلو نخلينا ምናልባት ሮቢ ትውስخሉ ታሊካ ካብቲ ዘጉድልኩም በዝሕ እኳ ኢለ ኣለኹ መስለኒ ምናልባት ዝሓለፈና ኣፕዴት እንተሃልዩ ሲ ተባሂሉ ወላ ሓንቲ እቲ ማርኬት ክኽፈት ከሎ ሩጊ ነይሩ መጠኑ ዳርጋ መብዛሕትኦም ብግሪን እዮም ተኸፊቶም ነይሮም ቅድሚ ዕዳጋ እውን ዳርጋ ኣብ ፅቡቅ ወሳኺ ነይሩ ማለት እዩ ካብ S&P 500 ጀሚርካ ናይ ኢራን ናብ ፓኪስታን ናይ ምእታውን ደይምእታውን ኣብ ምልክት ሕቶ እዩ ነይሩ ካብ ትማሊ ጥራይ ደይኮነስ ሰሙን ሙሉእ ማለት እዩ ኣይ ክንመፅን ኢና ገለ ክብሉ እዮም ቀንያ ካልእ ደጠራጥር ኣብ ኢራን ነበረ እንታይ እዩ መን እዩ ዝመርሕ ደሎ ኣብቲ ሃገር ፍሉጥ ኣይኮነን ዘሎ ስለዚ መን እዩ ንኢራን ወኪሉ ግብረ መልሲ ዝህብ ኣዝዩ ኣጠራጣሪ ነይሩ ምክንያቱ ናብቲ ፖለቲካ ከኣተና ግን ጄዲ ቫንስ ይበሃል ሓቂ እዚ ናይ ሎማ ዓንቲ ሙሉ መዓልቲ ስሉ መርሖ ልኡኽ ነይሩ ናብ ፓኪስታን ኸይድ ምስ ናይ ቅድሚ ሕጂ ዝሓለፈ ርኢና ሙሉ መዓልቲ ኣብ ትፅቢት ውዒሉ ንመገሻ ማለት እዩ ዝኾነ ሓበሬታ ጥራሕ ዝፅበይ ነይሮም ማለት እዩ ፓኪስታን ከዓ ንባዕሉ ይምፁ ኣይምፁ ኣጋሽ ብዘየገድስ ኣብቲ ሃገር ልዑል ዝኾነ ፀጥታ ብምግባር ብዙሓት ሆቴላት ኣጋሽ ከምደይ ኣትዎን ብምግባር ክፅበይ ውዒሎም ማለት እዩ ኣብ ማሲኡ ግን ናይ ኢራን ከምደይ መፁ ፈሊጦም ማለት እዩ ብሓፈሻ ግን ጄዲ ቫንስ ማለት እዩ ሎማዓንቲ ድሕሪ ሰዓት 3 ፈረቓን ብቆፃፅራ በርሊን ናብቲ ኣብ ዋይት ሃውስ ነበረ ኣኼባ ክሳተፍ ምዃኑ ናብ ፓኪስታን ከምደይ ጌሽ ምስ ገለፀ ማርኬት ቁሩብ ክዝሕል ጀሚሩ ማለት እዩ ድሓር ጄዲ ቫንስ ናብ ዋይት ሃውስ ኣትዩ ምስ ተባሃለ ኻኒ ማርኬት ብቕፅበት ጎዲሉ ማለት እዩ ጎዲሉ ነይሩ ብቕፅበት ግን ክጎድል ክኢሉ ማለት እዩ ስለዚ እቲ ስምዒታት ናይቲ ማርኬት ምስቲ ዜና እዩ ዝኸይድ ዘሎ ፋንዳሜንታል ገለ ኣይኮነን ምስቲ ዜና እዩ ዝኸይድ ዘሎ ማለት እዩ ነፍሲ ወከፍ ሓበሬታ ክትመፅእ ከላ እቲ ዕዳጋኻ ሙስ ይንቀሳቐስ ከምቲ ብርሃን ኣገልፆ ፀንሐ ቢትኮይን ኤንድ ኦይልሲ ኣብ ነፍሲ ወከፍ ሰከንድስ ብጣዕሚ ምልዋጥ ክገብሩ ውዒሎም ማለት እዩ ብጣዕሚ ክሬዚ ስለዚ ኣብ መወዳእታ ዝተወሰነ ነገር እንታይ እዩ ኣሜሪካ ናብ ፓኪስታን ከምደይ ትኸይድ እቲ ልኡኽ ናይ ኣሜሪካ ማለት እዩ ኢራን ከዓኒ ናብቲ ተኣሽሙ ከምዚ የብሉ እዮም ስለዚ ትማሊ ትራምፕ እንታይ ኢሉ ነይሩ ነቲ ውዕል ስጋብ ፅባሕ ኢድ ዝፅንሕ ትውዕል ንዕኡ ከናውሖ ተኽእለታት ከምዘየለ ክገብሮውን ከምዘይደሊ እዩ ገሊፁ ማለት እዩ ብሓፈሻ ፅባሕ ገለ ውዕል ክገብሩ እዮም ዝብል እምነት ኣለኒ ምናልባት ተደይ ገሊፅካ ግን ሓድሽ ዜና ዝወፅ እንታይ ብወገን ኤሮፓ ሕብረት ሎማዓንቲ ኣኼባ ገይሮም ነይሮም ብወሃቢ ቃል ናይ ወፃእ ጉዳያት ናይ ሕብረት ኤሮፓ ቢሎም ከዓ እንታይ ኢሎም ኢራን ንሕራ ንስትሬት ኦፍ ሆርሙስ ክትከፍቶ ዘይክኢላ ሕብረት ኤሮፓ ኻኒ ተወሳኺ ሓያል ዝኾነ እገዳ ክገብር ምዃኑ ገሊፆም ማለት እዩ እዚ ሓደ ካብቲ ዝዓበየ ሕብረት ኤሮፓ ኣብዚ ናይ ኢራን ኤንድ ኣሜሪካ ዝገበሮ ውሳነ እዮም ማለት እዩ እንታይ ዓይነት እገዳታት ከም ዝገብሩ ፍሉጥ ኣይኮነን ግን ኢራን ድሕራኣኒ ነቲ ስትሬት ኦፍ ሆርሙስ ክትከፍቶ ደይክኢላ ምፋጥራይ ደይኮነ ከዓኒ ዝኾነት መርከብ ከምቲ ናይ ቅድሚ ሕጂ ብነፃ ክትሓልፍ ዘይክኢላ ዝዓበየ እገዳ ክገብሩ እዮም ኣብቲ ሃገር ማለት እዩ ሶ እዚ ይመስል ኣሎ ሓድሽ ነገር ተኸሎ ኣብዴት ክንገብሮ ኢና ግን ብጣዕሚ ኣሰልቺና እዩ ማለት እዩ ግን ካብ ወፃኢ ከዓ ወላ ሓንቲ ክንብል ኣይንኽእል ኢና ሓድሽ ነገር ተሎ ክንሪኦ ኢና ተዘይኮይኑ ከዓኒ ኣብቲ ናይ ቴክኖሎጂ ኣቲና ከዓ ቁሩብ ንርኢ ትኽክል ታንኪዩ ሮቢ ፅፉፍ ዝኾነ ከም ዝበልካ ኤቭሪ ሲንግል ሰከንድ ነፍሲ ወከፍ ሰከንድ ነፍሲ ወከፍ ደቂቕ ነፍሲ ወከፍ ሰዓት ዕዳጋ ምንቅስቃስ ኣሎ ሳምታይምስ ዘይምርኣይ ይምረፅ ከምዚ ኩነታት ከጋጥም ከሎ ምክንያቱ ተሸጥካ ክትጣዓስ ኢኻ እንተገዚእካ ከዓ ክወርድ ይኽእል እዩ ሕማቅ ክስማዓካ ክእል እዩ ስለዚ ሳምታይምስ ስቕ ምባል እውን ሓደ ካብቲ ኣክሽን ሓደ ካብቲ ተግባራት እዩ ወይ ከዓ ሓደ ካብቲ ውሳነታት ክንብል ንኽእል ኢና ምክንያቱ
زعابي ناتنا peace of mind بحال ندي أنا ناتنا تي mindنا ماشي سلام جسم معنا تقولينه جنزب كله مالت هيكون جنزب كله زي مسارحي سلازي دحرت ناتنا peace of mind يخمس زخ سلازي لعل عقمنا زي موفر كنوافر كلنا تزي كوين جن عداقة خمسة كل جزء لعل تحتنا له كتشنا عسران كنت نزنبوركم زبجيركم ذكرويهم 200 230 240 بس إحنا رؤيل قبل الجزء 210 210 4 جزء بس إحنا all time هاي مالتي أبتش جزء عداقة بتعمل ورد نيرو بعد متى بعد تسلا بعد مايكروسوفت 7.5% ويكا 100 زغودلو جزء نيرو أبز جزء زين كم زد ورنا له أويل لعل خير خلو ستيل عداقة ستوك ماركت جن all time هاي بس إحنا بقول لنا مالتي سلازي مورات كن بلين خلينا حافظ جاوجن أبت ريسك زلوا أسيتس أنت وافيرنا of course كنا وافر كنا كل جزء هاي ريسك هاي ريوارد يو زخون زلنا إحنا نوافرون زي ما سألنا وسيتن كل جزء تم تاني بحالي أنا سلازي تزعبي خن قبل نخل sometimes مصباي ويك أسئلة مرأي يزخون زلوا حافظ شوي بزعبا ستوك ماركت أنا ربي كال أخواتنا ونا لوبزي كتب مهارة مستدري وين ريل استيت ونحدش تمرتين ناي جزا أنا مهروخ في ستوك ماركت أو ربنا حجزني ناي ستوك ماركتن ناي ريل استيتن ويك أنا جزاوتي مهناس في أوروبا يخونا بأمريكا يخونا بأفريقيا في لابيست أفريقيا بعد كينيا بعد رواندا يوغندا كباب زلو كتب مهارة مستدري بزي قصر تليفون جيركم نبدأ نايت دول لامو حبريتا كتبوكم يا سكرين شوت ويك أتمنى توصلوا تدخلوا صنيح لكم ويابتنا تشاتون عن لكم حفشة بزي أب مروال ملو كورس كتوصلوا تدخلوا لكم كابزي عربي كجمري تمرتنا ستوك ماركت ناي جزا ويك ريل استيت كا تاتمنزل عربي كجمر سلازخونه ويك أدا مالتي حفشة وبزي بمروال جن ملو حبريتا كتروحوا تدخلوا لكم قبل عليو ناي أكاونتين تمرتي مستدليون of course أبزي ناي بزي تليفون زي أب مروال كتروحوا تدخلوا لكم أقول لكم كلا لكم ناي فيدل أكاديمي بيت تمرتون على الناس الذي أبغى أبت ناي AI ناي يقولوا ناي تقرينيا ناي إنجليش ناي ماتس ناي استفلا لي عين تار استاكتو مهارو مستدليون أبو بمدوال نيشتي حبريتا تختوها بيكم كلا تليفون كوها بكم في لابتنا إنجليش ناي AI ناي يقولوا ناي عبيتي زتو كورة تقوينو أبتنا فاينانس ناي قط طبعا أنت قوين جن of course أبز سومن زي جمر سلازلو بخمس تليفون بمدوال كترخبونا تخولي أخم سلازي دانايت كتقبلوكم يحز بزحكم برهاني تقبلنا نقل خيتولو دانايت تحجزنا لدانايت حافتنا أبو سلازي بمدوال كترخبوها تخولي أخم من البعض نحجيق نزل لكم حتى تتون عطنا كومنت سيكشن شات نتبيلكم هذا تنكف كنا بلون خلينا صباح كم زنا لومني زقبرنا مدب at the same ساعات the same جزية مدب كلوناي ناي تسلا أرنينا لنا ديدلاين ناي زي إيران ناي أمريكا لنا خملو ناي إسرائيلون سلازلنا عابس الواتات عبعداقة قبر لي خيلي صباح من البعض تقدم بينا سلازن جمر أبتش عجزية سبس أوي كانتنا قمتات ناي تسلخ نبوكم من عداقة كرم جمارو ناتو أرنين رينا خا ناتو سبس أبتو ساخ كنوسخوكم منا حجيقن من البعض روبي أبناي شارت ريخان يركاد تخونا بعلي MSTR ناي مايكرو استراتيجي زوافرو بزحات نيمزلونا I think كابن فوكس جيرنا كنوافر ويكا زيناتات كنرئي لهمون دس بلن سلز عداقات عاصي لهم سيريو زلهم سوفاي درجة 3 نتبي 4% قليلة نرئي لنا زتا تمليس عندي لا روبي زتا شو انت تسبق كده تحاش كابتن ناي كالت سوفتيورات انتروبيك صوتنا لا انتروبيك يس انتروبيك زخون وسانات كمص كله بالوتاوي زلو سلازي كتوافرت لكم رو بعلمت لكم مخرخونا كني بزن هو كل جزي حساباتنا نوهاب زلنا تناتنا استمهرنا زصنعنا شر مغبار طراي تقند علامه كم زريو زلكم بعلمت تبع MSTR ون اب حنزخون واغاتا زلو باي ذا واي امازون كتصبو كيدا قنيا نيرا which is very good معناته all time high I think ابو زل على خير بس يحتفلني نسيو 258 زل على 250 الله ابز جزي زخا سلازي على امازون ون صبو عينت رجوع زخونه وفري كترخبولو تخولي أخم يا كابتن ستاسياغان بعد كراود سترايك بعد فورتينيتين نسنا وندحني زلواغن I think صبو all time حموشن سوسان يروح جغا 4 سوسان اللخن بلو نخلينا سلازي بوزح بوريدو خن نخلنا خمت زياناتات كمصو زقني مالتي بحفشاغن بعبي SM 500 نستاك 100 كله بتوسخي عليكم اوكي يوناس ويلكم كمي كنيها سلام حاونا سلام أتي ويلكم I think up Twitter ونسيف كالينا كاب إكس مثل نيتمرس كون سوري KM Media thank you سناي وبتو ناي مول سكول كان I think بالتليفون سوري إذا تقبلوا الله مبرد تسبوط الله بحق إذا مسكني كبا إحنا ولنا مسكن إنكم لكم تبعكم لبنا مسكن
رب حونا سلام يا نبخ زي أول thank you KMM media يا نايت صباح مدى كم زالوا مز جبرنا ساعات 9 فرقنا جميرنا 9:30 يا 9 فرقان صباح كم زحجي نايت تسلان نايكال كم زرارب كنمصينا بستخالنا متن بوز مدب كي حزناكم نايت صباح كوات نايت تسلا ارنين دونغيلوم سزوبنا كدونغينا يخالي بستخالنا متن كن حصرن صففن زبل ملختي كنهبوكم كنفتنا حجون منالبات دونغيكم زاتكم تعليكم نشي ابو كلكم زي يخبلهم صنيحي زي حبريت اخوهم صنيحي ناي 2026 ابديت مهنياتو يوتيوب زلكم زحات يرخبكم منالهم مالتي حماقن صبون زينا ወይ ካብ ክልተ ዝተመቐለ ኢኒርና ተሓደ ናይ ዩኤስ ዘምፅኦ ፀገማት እዩ ዝኩሉ ማለት ናይ ዩኤስ ኢራን ኩናት ወይ ፀገማት ዘምፅኦ እዩ ዝኩሉ ፀገም ኣምፂሉ ምክንያቱ ፍርሒ ኣብ ዕዳጋ ክገብር ክኢሉ ናይ ክሪፕቶ ናይ ስቶክ ናይ ኩሉ ኦይል ብሰንክት ናይ ወሽመጥ ሕርሙዝ እዩ ዋላ ሕርሙዝ ዝብልዎ ብምዕፃው ኦይል ኦፍ ኮርስ ላዕሊ ክኸይድ ክኢሉ ሎሚ እውን ወሲኹ ንሪኦ ኣለና እዚ ከዓ ፀገማት ኣብ ዕዳጋ ኣምፅኡ ስለምንታይ ኢንፍሌሽን ላዕሊ ክኸይድ ይዕድሞ ኣሎ ማለት እዩ ምክንያቱ መኪና ንዝውር ባዕልና ከማ ንሪኦ ኣለና አንለስ ኢቪ ንጥቀም ተዘይሃሊና ኣደኖ ረቡ እውን ፅቡቅ ጌርካ ክትጎፀ ትኽእል ኢኻ ናይ ጀርመናይትን ካብቲ ግሩፕ ዘለና ሓበሬታት ትበና ቀኒኻ ነርካ ኢኻ ማዕረ ክንደይ ወሲኹ ስለዚ እዚ ከዓ ኢንተረስት ሬት ንከይቁረፅ የብል እሞ ቁጠባ ናይ ሓንቲ ሃገር ናይቲ ዘላቶ ከዓ ብኣሉታዊ ክፅልዎ ይኽእል እቲ ፅቡቅ ነገር ግን ኤርኒንግ ካብ ፅባሕ ዝመፅኣና ወይ ዝጅምረና ኣብ ዝመፅሎ ሰሙን እውን ኣለና ብብዝሒ ፅቡቅ ኩነታት ከም ዘሎ እዩ ዘርእየና ዘሎ ሎሚ እውን ገለ ካብተን ናይ ባንኪን ዝሓለፈ ፅቡቅ ሂበን ነይረን ሎሚ እውን ናይ ክፍለ ጥዕና መን ሂባ ነይራ ሓንቲ ናይ ሄልዝ ኬር ፅቡቅ ኤርኒንግ ኣምፅኣ 9% ወሲኻ ነይራ ምስለኒ ናይ ኤኣይ ፅቡቅ ኤክሳይትመንት እዩ ዘሎ እዚ ኣርቲፊሻል ኢንተሊጀንስ ሰብ ዝሰርሖ ብልሒ ፅቡቅ ንክውስኽ ዕዳጋታት ወይ ከዓ ንክሕዞ ኣብ ላዕሊ ጠጠው ይብሎ ኣሎ ማለት እዩ ኦፍ ኮርስ ኢንቨስተርስ ንሕና ከዓ ዝበዝሐና ፅቡቅ ርድኢት እናገበረ ከይ ስለ ዘሎ እቲ ዓለም ዕዳጋ ክወርድ ከሎ ሽዑ ክግዛእ ከም ዘለዎ ስለንፈልጥ ዊ ባይ ደ ዲፕ እቲ ዲፕ ወይ ከዓ ምስ ጎደለ ንገዝኦ እሞ ዕዳጋ ከዓ ፀብለል ክብል ወይ ከዓ ብጣዕሚ ንከይወርድ ብኣወንታዊ ይሕግዞ ስለዚ ብሕፅር ዝበለ ማርኬት ስትሮንግ እዩ ዘሎ ናይ ክሪፕቶ ገዲፍካ ናይ ስቶክ ብፍላይ ከም ዋፈርቲ መጠን ግን ስቲል ሰሲዕና ክንኣቱ ኢና ዝበሃለሉ ግዜ እውን ኣይኮነን ምክንያቱ እዚ ሎሚ ተጀሚሩ ዘሎ ናይ ኦይል ፀገማት ወይ ከዓ ናይ ኢራን ናይ ኩናት ፀገማት ወይ ዘይምስምማዕ ፀገማት ኣብቲ ናይ ጂኦፖለቲክስ ምክትታሉ ከድሊ ከምኡ ብምግባር ኣብ ዝመፅ ዘሎ መዓልታት እውን ብብዝሒ ክንመፃኩም ክንፍትን ኢና ያ እቲ ሳማራይዝ ንምግባር ግን ንሱ እዩ ሎሚ ፀብፃብ ዝነበሮም ክመፃፅኡ ክራኸቡ ይከኣሉን ስለዚ ዕዳጋ ከም ንሪኣ ዘለና ኣብ ሓንቲ ሰከንድ ከምዚ ክብል ጀሚሩ ማለት እዩ ምናልባት ትብሎት ኣለካ ሮቢ ኣብ መወዳእታ ያ እሲ ወልሓንቲ ምናልባት ኣገዳሲ ተዳ ኮይና ዜናታት ናይ ቴክኖሎጂ እውን ክንህብ ስለዘይቀነና ናይ ኣማዞን ምናልባት መግለፂ የድልያተ ኮይኑ ክምላኣልኩም ተደይ ኮይኑ ዳርጋ ሲዩ እቲ ጂኦፖለቲካል ምስቲ ማክሮ ኢኮኖሚ ኩሉ ተተሓይዙ ይደኸይድ ማክሮ ኢኮኖሚ ከዓ ብተኮይኑ እቲ ጂኦፖለቲካል ንቅድም ክረግእ ክኽእል ኣለዎ ምክንያቱ ቀረብ ኩሉ ኣብቲ ጂኦፖለቲካል ስለ ዝምርኮስ ማለት እዩ ብፍላይ ኣብተን ኣገደሲ ዝኾነ ሃገራት ከም በዓል ኢራን ገለ ዝኣመሰላ ኣብቲ ቁጠባ ኣዝዩ ፅልዋይ ዘለዎን ከምኡ ኢልና ግን እቲ ማክሮ ኢኮኖሚ እውን ሸለል ክንብሎ ኣይንኽእልን ኢና ማለት እዩ ስለዚ ያ ናይ ኣማዞን ንእሽተይ ኣብዴት ክገብረኩም ምክንያቱ ኣማዞን ሓደ ካብቶም ዝበለፁ ስቶካት እዩ ኣማዞን እንታይ እዩ ዳርጋ undervalued ካብ ዝኾኑ ካብ ማግኒፊሰንት እታ undervalued ትሽየጥ ዘላ ኩባንያ ማለት እዩ ስለዚ ኣማዞን ዳርጋ መትሓዚ ተሳኢንዎም ኣሎ ክበሃል ይከኣል እዩ ናብቲ ኦል ታይም ሃይ ክቐርቡ ንእሽተይ ተሪፋቶም ኣላ ጉግል እያ ምሳት ኸይ ነራ ኩሉ ግዜ ጉግል ገዲፋታ ኸይዳ ድሕርቲ ናይ ክሮም ፖሊሲ ምስተኣለየ ብሓፈሻ ግን ኣማዞን እንታይ እዮም ኣብ ኣፕሪል 29 ኣፕሪል መወዳእታ እዚ ወርሒ ኤርኒንግ ክገብሩ ትፅቢት ክግበረሎም እዩ ማርኬት ከዓ ዝለዓለ ኣቓልቦ ክህቦ እዩ ማለት እዩ ኣብ ዕለት 29 ኣፕሪል ዝዓብየ ኣቓልቦ ክህቦ እዩ ማለት እዩ እቲ ማርኬት ከዓ እንታይ እዩ እቲ ሓደ እቲ ናይ ክላውድ ግሮወስ ብጣዕሚ ኣገዳሲ እዩ ኣብ AWS ልዑል ዝኾነ ፅልዋ እዩ ዘሎ ማለት እዩ ብፍላይ እቲ ካፕ ኤክስ ናይ ኣማዞን ኣብ ግምት ምእታው ኣብቲ ናይ ክላውድ ኤኣይ ግሮወስ ልዑል ዝኾነ ኣቃልቦ ክወሃበ እዩ ካልኣይ ሪቴይል ማርጂን ከምኡ እውን ኤኣይ ማርኬት ብቀረባ ክከታተሉ እዮም ማለት እዩ ቀንዲ ግን ብዛዕባ ኣማዞን ክዛረብ ዘደረኸኒ እንታይ እዩ ንግሎባል ስታር ብ11.57 ቢልዮን ይገዝኡ ኣለዉ ክገዝዎ ምዃኖም ሓቢሮም ኣይገዝኡን ኣለዉ ግን ክገዝዎ እዮም ሕጂ እዚ ከዓ እንታይ እዩ ንግሎባል ስታር ንሕራዕ ገዚኦ ሞ ምስ ስፔስ ኤክስ ናይ ኤሎን ማስክ ኣብ ውድድር ክኣትው እዮም ብቐጥታ ኣይኮነን
ኣብ ዝተወሰነ ግዜ ግን ኣብ ውድድር ክኣትውዮም ማለት እዩ ስለዚ ኣማዞን ንግሎባል ስታር ምግዝኡ ተወሰኽቲ እስካብ 2 ደርዘን ዝበፅሕ ሳተላይት ናይ ምርካብ ተኽእሎ ኣለዎ ማለት እዩ ሕጂ ተን ሳተላይት ኣብ ላዕሊ ዘለዋ እንታይ እንገብራ ነተን ናይ ኤርላይንስ ዝተፈላለየ መንገዲ ኣየራት ዋይፋይ ገለ ሂባ ነቶም ተጓዓዝቲ ስለዚ ኢንተርነት ክብዮም ብዙሓት መንገዲ ኣየራት ከዓኒ ናይ ስታርባክስ ኢንተርነት ሃበና ገለ ክብሉ ይረኣዮም ማለት እዩ ስለዚ ምስ ስታርባክስ ከዓ ኢለ ሶሪ ስታርሊንክ ኣብ ውድድር ክኣትውዮም ሕጂ ክወፅኦም ኣይክእልን እዮም ንስታርሊንክ ምክንያቱ ናይ ኤሎን ማስክ ስታርሊንክስ ሓደ ካብቶም ኣዝዮም ኣርሞሸሽ ዝኾነ ኩባንያ እዮም ማለት እዩ እዚ ክብል ከልና እንታይ እዩ ናይ ገዛ ርእሶም ሚሳይላት ኣለዎም መወንጨፍ ማእከላት ኣለዎም ነዊሕ ዓመታት እዮም ከዓኒ ተመክሮ ገይሮም ማለት እዩ ኣማዞን ከዓኒ ንስታርሊንክ ኣብ ከባቢ 15 ዓመታት ክውዶ ክፍትን እዩ ኣብዚ ሕጂ እዋን ግን ብዙሓት ሰባት ክወዳደሩ እዩ ዝብል እምነት ኣለዎም ግን በቲ ኣናላይዝ ዝገበርኩ ወይ ከዓ ብዙሓት ተንተንቲ ዝብልዎ ድሕሪ 15 ዓመታት ምስ ስታርሊንክ ኣብ ውድድር ክኣትው እዩ ማለት እዩ ያ እዚ ሓደ እዩ ካልኣይ ከዓኒ ምስ አንትሮፒክ በቃ ኣዝዩ ግዙፍ ዝኾነ ፓርትነርሽፕ እዮም ዝገብረሉ ኣማዞን እንዲ አንትሮፒክ ኩላትና ንፈልጣ ኢና ኣይፒኦ ዘይኣተወት ብህዝቢ ዘይትንገድ ኩባንያ ኮይና ግን ልክዕ ከም ኦፕን ኤአይ ማለት ቻት ጂፒቲ ማለት እዩ ልክዕ ከም ቻት ጂፒቲ ኮይና ነዘን ናይ ሳስ ወይ ድማ ናይ ሶፍትዌር ትካላት ቀድማ ቢልና ንዛረበለን ፀኒሕና ነዚ ናይ ሶፍትዌር ናይ ሳይበር ሴኩሪቲ ትካላት ብሙሉአን ዲስትሮይ ትገብረላ ኩባንያ ማለት እዩ አንትሮፒክ ምስ ኣማዞን ግዙፍ ዝኾነ ፓርትነርሽፕ ገይሮም ኣለው እዚ ከዓ እንታይ እዩ ኣማዞን ኣብ አንትሮፒክ ናይ 25 ቢልዮን ወፍሪ ክገብሩ እዮም ማለት እዩ እቲ 5 ቢልዮን ሕጂ ብቐጥታ ክወፍር እዩ ቅድሚኡ ናይ ከባቢ 8 ቢልዮን ወፍሪ ገይሮም ነይሮም ንዕኡ ረሲዕና ንክንዛረብ ማለት እዩ እቲ 20 ቢልዮን ከዓኒ እንዳተኸፋፈለ ምስ ግዜ ክመፅእ እዩ ማለት እዩ ስለዚ 25 ቢልዮን ኣብ አንትሮፒክ ወፍሪ ክገብሩ እዮም ነገራት ግን ከመይ እዮም ዝኸዱ ሓኸኸኒ ካሓኸካ እዩ ማለት እዩ እንድሕር ኣኒ ኣማዞን ንአንትሮፒክ ደጊፎሞም አንትሮፒክ ከዓኒ ግብረ መልሲ ክህብልዎም ማለት እዩ እቲ ትርጉም ናይ ፓርትነርሽፕ እዩ ስለዚ አንትሮፒክ ከዓኒ ከም ግብረ መልሲ ናይ 100 ቢልዮን ዝኣክል ጥረ ገንዘብ ኣብ ኣማዞን ከጥፍዎ እዮም ማለት እዩ እዚ ከዓ ከመይ ክሰርሕ አንትሮፒክ ነቲ ናቶም ኤአይ ሞዴል ንምምዕባል ታገብሩ እዮም ኣብ ኣማዞን AWS AI ክላውድ ክጥቀሙ እዮም ማለት እዩ ስለዚ ብተዘዋወረ መንገዲ ኣማዞን ናብ አንትሮፒክ ገንዘብ ከውሕዝ እዩ አንትሮፒክ ከዓኒ ናብ ኣማዞን ክመልስሎም እዮም ማለት እዩ እዚ ከዓኒ ኣብ ኤንቪዲያ ርኢና ኢና ኤንቪዲያ እንታይ ትገብር ነይራ ንኦፕን ኤአይ ትምውላ ኦፕን ኤአይ ከዓ ተመሊሶም ግዙፍ ዝኾነ ጂፒዩስ ገለ ካብ ኤንቪዲያ ይገዝኡ ነይሮም ስጋብ ሳል ኣልትማን ንኤንቪዲያ ቁሩብ ደስ ዘይብሎም ነገራት ስጋብ ዝገብር ማለት እዩ ብኸምኡ ከዓኒ እቲ ናይ 100 ቢልዮን ታሽሙ ቢሎሞ ወፍሪ ስዒቦሞ ብሓፈሻ ተን ዓበይቲ ትካላት ከምኡ ንገብራ ነንሕደን እንዳተደጋገፋ ንኸዳ ንኣማዞን ከዓኒ እዚ ከም ትውስኽ ገይርዋ ማለት እዩ ሕጂስ ኣማዞን ኣብ አንትሮፒክ 25 ቢልዮን ወፍሪ እንድሕር ገይራ አንትሮፒክ ከዓኒ ኣብቲ AWS ከዓኒ ናይ 100 ቢልዮን ወፃኢታት እንድሕር ገይራ እዚ ንመን ቡሉሽ ትኾን ደሎ ንAWS ንኣማዞን ዌብ ሰርቪስ እንታይ ትኾን ደሎ ቡሉሽ ልዑል ዝኾነ ኣታዊ ከምፃሉ ስለዝኽእል ኣማዞን ዋጋ ክትውስኽ ኪላ ማለት እዩ ካልእ ናይ አንትሮፒክ ዝምልከት ዜና እንድሕር ኮይኑ ከዓኒ አንትሮፒክ ንኤሮፓውያን ባንክታት ከምኡ ንዩኬ ሓዊሱ ኣብ ዝቐረባ ሰሙናት እቲ እንታይ እዩ እቲ ልዑል ብቕዓት ዘለዎ ሞዴሎም ማይቶስ ይድበሃል I think ተጋጌ እቲ ልዑል ብቕዓት ዘለዎ ናይ ማይቶስ AI ሞዴል ክፍትንኦ ክህበኒ ማለት እዩ ብሓፈሻ ግን ኣብ ኣሜሪካ ዝርከባ ዓበይቲ ባንክታት ከም በዓል JP Morgan ባንክ ኦፍ ኣሜሪካ ነቲ ማይቶስ ዝተባሃለ ልዑል ብቕዓት ዘለዎ ናይ AI ሞዴል ይጥቀም ኣለዋ እዚ ናይ ሳይበር ሴኩሪቲ ኮይኑ ኣብ ክንዲ ከም በዓል ፍዓል ፎርቲኔት ስኖፍሌክ ዝፈትሑ ነበራ ሽግራት አንትሮፒክ ኣብኡ ከሎ ብዚ ናይ ዝኾነ ወዲሰብ ደገፍ ክፈትሖ ክጅምር እዩ ማለት እዩ ብዙሓት ሰባት ግን AI ብሳይበር ሴኩሪቲ ብቐሊሉ ክትቃዕ ስለ ዝኽእል ግን ጠርጣረታት የዕድሩ እዮም ብሓፈሻ ግን አንትሮፒክ ናይ ሳስ ሳይበር ሴኩሪቲ ትካላት ዲስትሮይድ እንዳገበረ ንመፅእ ኣሎ እቲ ዝዓበየ ዜና ከዓ እንታይ እዩ እቲ ሞዴል 4 እቲ ዝዓበየ ግዙፍ ሞዴል ከዓኒ ብሕጂ ይመፅእ ኣሎ ማለት እዩ እቲ ሰከንድ መፅእ ኔክስት ጂን ሞዴል ኣብ ቀረባ ግዜ ከውፅዎ እዮም I think ምናልባት ክኸውን ይኽእል ካልኣይ ግዜ ፓርት 2 ዓብ ውድቀት ናይ ሶፍትዌር ትካላት ክረኣይ ይኽእል እዩ ማለት እዩ ብሓፈሻ ግን ተዳ ሓድሽ ሓበሬታ ኣሎ ኮይኑ
update ክንገብሮ ኢና ማለት እዩ صفوف ثانك يو ربي ثانك يو احوات لايك غبروا ابو كلكم 44 دينا كده لايك جرنا ስለዚህ موبايل نتقم زلنا بالاب تي في زلكم كا ردي موبايل تقم زلكم ግን بليز لايك غبروا حتات عليكم كابنا ቻት ክትገድፉና ትخلوا ይኹም ዶንግኹም ትሪኦ ታልደም ካፍ ኮርስ ኣብናይ ኮሜንት ሴክሽን ብምጽሓፍ ኣብ ቀጻሊ ወይ ካብትና ይጽባሕ ዘሎ መልእክት ንምስልኩም ንኽእልና ኣብዚ ግን ሜሮን ሓውና ሰላም ብርሂን do you think it's time to buy and what do you think about MSTR Mara for this year okay ናይ ምግዛእ ኩሉ ግዜ is always the right time to buy ክንብል ንኽእልና ማዓሲኻ aggressive ትገዝእ ማዓሲኻ ጥንቅቕ ትብል ገለ እንዲ ትሕቶ ኣብዚ ግዜ እዚ I believe ማዓሲዮም ሰላም ክገብሩ ኣብ ከመይ ደረጃ ክበፅሕ ክንግምግሞ ኣዝዩ ከቢድ እዩ ፖለቲክስ ምናልባት ናይ ባዕሉ ዓውዲ ዘድልዮ ዓይነት ቶፒክ ክኾን ይኽእል እዩ ሓፈሻዊ ግን ዳጋ ሆደል ከኸሉ ምግዛእ ዝበለፀ ውሳነታት ከም ዝኸውን ዝኾነ ጥርጣሬ የብለይ ማለት እዩ ሓፈሻው ከም ዝብለኒ MSTR ተሓትት ኣለኻ ኣጋጣሚ ክሪኣ ፀኒሕ ቅድሚኻ ከመን ታንኪዩ ብምዝካርካሞ ኣብዚ ሓለፈ ምሳና ነዊሕ ዝገበርኩም ትፈልጥዎ ኢኹም ትራምፕ ክምረፅ ከሎ ግዜ MSTR 120 እያ ነይራ ኣብኡ ዝገዝኡ ሕሰባት ሕጂ ብዙሕ ይፈልጥ እያ ኣነ ምናልባት ሳብ ሕጂ ከሸጥዎ ተፀኒሖም ተመሊሳላ ማለት እዩ ብድሕሪኡ ካብ 120 ናብ ክንደይ ከይዳ ኣብ 500 ናብ 400 ገለን ከይዳ ትግደፎ 550 ዘሎ ናብ 400 ከይዳ ካብ ክንደይ ያዚ ካብ 120 ወይ ካብ 100 ንበሎ ስለዚ 3-4 ዕፅፍ ከይዳ ኣሎ ማለት እዩ ልክ ኣብዚ ግዜ እዚ ከዓ ኣብኣ ተንኪፋታ ኣብቲ 101 ነይራ ኣብዚኣ ከዓ 104 በፂሓ ማለት እዩ 100 ንበላ 100 ንበላ ልክ ካብ 160% ንላዕሊ ከይዳ ንሪኣ ኣለና almost 100% ንክትውስኽ ናይ 4% ገለ ጥራይ ተሪፉ ኣሎ ማለት እዩ ቲንክ ትማሊ ብቕንቲ ማሊ 175 በፂሓ ነይራ ስለዚ 700 ተወሲኻ ነይራ ካብቲ ዝተሓተ ማለት እዩ ብቕልል ዝበለ ስለዚ እንታይ ንምባል የስ ቁርብ ወሲኻላ እንደ ካብ ዝነበረቶ ካብቲ ዝግባእ ግን ብጣዕሚ እያ ጎዲላ ዘላ ካብቲ ዝግባእ ክብል ከለኹ ዝግባእ እንታይ እዩ ናይ MSTR ናይ ማራ ኩሉ ማለት እዩ ምስ ቢትኮይን እዩ ዝኸይድ ቢትኮይን 75,000 ኣሎ ኦፍ ኮርስ 160 170 ኣላ ቢትኮይን 100,000 እንተሃልዩ 25% ትውስኻላ ማለት እዩ ልክዕ MSTR ከዓ 50% ክትውስኽ ፅቢት ገብርላ ኣነ ብውሕዱ ማለት እዩ 50% ናይ 160 ከዓ 80 160 ወሲኹ ከባቢ 230 240 ክትከውን ዘሎ ተኽእሎታት ልዑል ይኸውን እዚ ግን ኣብ ቢትኮይን እምነት ምዝህልወካ ቢትኮይን ከዓ ልዕሊ 100,000 ክትከይድ እያ ዝብል እምነት ምዝህሉ እዩ which I believe ማዓሲ ክበፅሕ ፅባሕ ድሕሪ ወርሒ ክልተ ወርሒ ክብል ኣዝዩ ኣሸጋሪ ምስ ዘሎ ኩነታት ናይ ፖለቲክስ ወይ ጂኦፖለቲክስ ክንሪኦ ከለና ሓፈሻዊ ግን at the end of the day it will definitely be 100 معاشي خلاص حكيت عمل جلسه عمل كورس نمبر سلازي MSTR سلازبلك yes I think it's a good time to buy مخرج هناك إن كورس كم حسابات كم نريد زلنا تقوز تطرينا مالتي ما راح لك عكم I think ما راح زقدة شو الشيء قال بس حني ربع زوي كاني بالبيت 100% وثيقة روبي ماراثون كم تنفلتها volatility very high تعمل عولتي من قصة أسناته بتعمي كابتن كريبتو اللي تحز خامتا أنكو دي وصل ستوكسيا أب كلتشان إسران حموشان لعو تثبت نيرنا جن بحفشة تسبق عدل هيباتنا لا أب شديشة شوعات شو ما حزنا بتعمي جريت عدل هيبة هو الموبايل اللوجو اللي أمك خنصوم يجن استحتت على تحموش فبراير ويحموش أول حقت لكاتي تمالتي شديشن 73 بزي حنيرة أبز ترينا والله من أربعة تحت يعني راح تكون تقليا شديشن 73 كابا جميرة واه 75% وثيقة أوكي عسرة جزيني هذا نبرنا it doesn't mean anything ولا حد ترقم يقولون دولار كوست أفريج قبرنا قلنا من أربعة أفريج 10 تخلت 10 سلستي يهلو خوونز بالأمنة تلني أبدا حند رجابة حلا كابتاس تحت زورة تلاقن 73% وريد الله ديب الله بيتكوين 10% رأي وثيقة بيزوي كابسوسان سلستنا 75 كده 10 سلستة 14% وثيقة الله مرة جن أب حتصير جزية كنز وثيقة نمنتهي ليه هم زي مثال كذا له كبر حاو مني خا حتى كاني مرة ميرون حكى له هو ميرون yes but high risk the high risk زي بلوغ ننتهيو of course مس بيتكوين يزخيد حدا اتكال أكاتنا كوينات تزلو كم يكم زخون كن فوتو أزي أشجاري يخون أو تلي بزجن حتى كم يرى من البعض بولك تقبرو تايم ريسكم high risk high reward ولا قلت بالنهاية تنك ريزالتنا تاهم كم يرى فوت إله عندش بول غير بزستفين روبي بخمي كم ريزالت خير هو أبتنا تشات لما سيكون أبتنا يوتيوب لايف ميبي أبزعت إيه بزيناي استعاد ريزالت كنا نسألنا له anyway
ስለዚህ ትናተይ እምነትኩም እዩ ሜሮን ኣይ ደኖ ኣብዚ ግዜ እዚ ከመይ ክኸውን ሓፈሻዊ ግን እቲ ምንቅስቃስ ናይ ዕዳጋ ከም ንሪኦ ዘለና ኤኒታይም ላዕሊ ከይድ ይኽእል እዩ ከምኡ ክብል ከለኹ ግን ማረ ካብ 20ታት እያ ናብ ስቲል 44% ጎሊላ ኣላ ናብኡ ንክትከይድ ካብ ሕጂ ዳ 80-90% ከድልያ እዩ ናብቲ ኦልታይም ሃይ በፂሓትሉ ዝነበረት which is around 20 እያ ነይሩ ኦልታይም ሃይ ኳ ተዘይኮነስ ብሓፈሻ ብዝሓለፈ ወርሒ 10 ክሪፕቶ ታሕቲ ክራሽ ቅድሚ ምግባር ማለት እዩ ስለዚ እምነት ናተይ ፅባሕ ቀድሕ ናብቲ ዝተረፈ በዓል AMD በዓል ካልእ ነገራት ኣይ ቲንክ ሮቢ ፅቡቅ ጌርና ክተናክፈሎም ኢና ወላ ናይ AMD ዝውሰኽ ኣለካ እዩ ንዓፅቡ ከለና ማለት እዩ ናይ AMD ኣይ ቲንክ ኣብቲ ናይ ዋትስኣፕ ግሩፕ ፅሒፈ ነይረ ብዙሕ ደብል ኣይኮነን ይተኸታተልኳን ብሓፈሻ ባንክ ኦፍ ኣሜሪካ ደውፅዎ መግለፂ ጥራሕ ነይረ ባንክ ኦፍ ኣሜሪካ እንታይ እዮም ገይሮም እቲ ፕራይስ ታርጌት ናይ AMD ናብ 300 ክዕቢ ወኪሎም ማለት እዩ ብመፅርካኒ AMD ኣቀዲማ እውን ወሲኻ ነይራ ካልእ ምስቲ ሓድሽ ናይ GPUs ምልላይ ገለ ገይሮም ነይሮም ብቀረባ ይተኸታተልክዎን ምስ ናይ ጂኦፖለቲካል ኣውጥራይ ኮይኑ ኣድህበይ ማለት እዩ ኣብ ቴክኒካል ክሪኣ ከለኹ ግን ብጣዕሚ ፅቡቅ ዝኾነ ምንቅስቃስ ገይራ ነይራ እቲ ባይሳይድ ሊኩዲቲ ስለተሰበረ ብዙሓት ሰባት ክገዝዋ ክኢሎም ማለት እዩ ብቴክኒካሊ ብሓፈሻ ግን 300 ናይ ምብፃሕ ተኽእላ ኣብዚ ዓመት ርጉፅ ኮይኑ ይረኣየኒ ማለት እዩ እስካብ 350 ኣብዚ ዓመት ናይ ምህራም ተኽእለሎ እቲ ማክሮ ኢኮኖሚ እንድሕር ፅቡቅ ኮይኑ ኣብ ቴክኒካል ክዛረብ ከለኹ ማለት እዩ ኣብቲ ዜናታት ግን ብዙሕ ስለ ዘይተኸታተልክዋስ እሳ ጥራሕ ደላት እንታ ሓበሬታ ናይ ባንክ ኦፍ ኣሜሪካ ሎማዓንቲ ግን ከመይ ውዒላ ብሓፈሻ AMD ታንኪ 3% ወሲኹ ለሎሚ ሱንዲ ገሪምና ኤቭሪዴይ መዓልታዊ ሞመንተም ይበሃል እዚ ባይዘወይ ጀስ ሞመንተም ሓንቲ ግዜ ፅቡቅ ፖዚቲቭ እንተተረኺቡ ፅቡቅ ፖዚቲቭ ይቅፅል ሓደ ሕማቅ ነገር ተረኺቡ ከዓ ሕማቅ ይቅፅል ዝዓይነቱ ክንብሎ ንኽእል ኢና ሓፈሻዊ እርኒን ዕለት 5 ወርሒ 5 ኣሎም ፅቡሕ ናይ ተስላ እርኒን እውን ስለ ዘለና ፅቡቅ ጌርና ብኡ ክንዘራረበሉ ክንፍትን ኢና ናይ መወዳእታ መፂኩም ዘለኹም ላይክ እንተገይርኩምሉ ኣብኡ ከለኹም ተወሳኺት ሓበሬታ ኣብኡ ከለኹም ዓርቢ ዝጅምር ትምህርቲ ኣለና ናይ ስቶክ ማርኬትን ናይ ሪል ስቴት ናይ ገዛን ክትምዝገቡ ትደልዩ በዚ ቁፅሪ ቴሌፎን ኣብ ታሕቲ ዘሎ ናይ ዋትስኣፕ ደው ኢልኩም ንደና ይትረኸብዋሙ ምስና ሕጂ ንጅምር ዘለና ክላስ መታን ክትጅምሩ ከም ዝብልኩም ግን ኣብ ዌስት ኣፍሪቃ ይኹን ኣብ ዌስት ኣሜሪካ ብምዕራብ ሃገራት ዌስተርን ካንትሪስ ይኹን ኣብ ኣፍሪቃ ክትዋፍሩ ምስ ትደልዩ ኦፖርቹኒቲስ ናይ ወፍሪ ወይ ከዓ ትምህርቲ ናይ ገዛ ስለ ዘለና ጆይን ክትገብሩ ትኽእሉ ኢኹም ወይ ከዓ ፕራይቬት ሓፈሻዊ ኣብቲ ናይ ቴሌግራም ግሩፕ ካልእን ሓፈሻዊ ፀብፃብ ንህበሉ እውን ስለ ዘሎ ኣብኡ እውን ክትከስብሉ መታን ከም ኮሚኒቲ ብሓደ ክንዓቢ መታን ተባሂሉ ማለት እዩ ክትመሃሩ ምስ ትደልዩ በዚ ቁፅሪ ቴሌፎን ብምድዋል ኣብዚ 2 መዓልቲ ጆይን ክትገብሩ ትኽእሉ ኢኹም do you have class for beginners yes ንጀመርቲ ዘለና actually ዓርብን ቀረምን ኣለና ናይ ጀመርቲ ሕጂ ስለዚ ኣብኡ ጆይን ክትገብር ትኽእል ኢኻ ናይ ሰርክል I don't know ሰርክል ከዓ ይረኣናይን ቀኒና ሰርክል ከዓ ተመሳሳሊ ከም በዓል ማይክሮ ስትራቴጂ ናይ ግድን ክትወርድ ያ ዋው ናይ ቮላቲሊቲ ከዓ ፅላላ ማለት እዩ ናይ ክንደይ ቻርት ተገይረ ናይ ዝኻ ብዙሕ ንላዕልን ናይ መዓልቲ ቻርት እዩ ዘሎ ባይዘወይ this is crazy ስለዚ ልክዕ በቃ ምስ ቢትኮይን ዝተሓሓዘ ምስ ክሪፕቶ ዝተሓሓዘ ኩለን ከምኡ ምንቅስቃሳት ኣቢለን ኣለዋ ማለት እዩ ፓላንቲር ስቲል ኦቨር ፕራይስ ቲ ክወርድ ከሎ ሕማቅ ኣወራርዳ ክወርድ ዝብል እምነት ኣለኒ ማዓሲ ክወርድ ኣይ ሃቭ ኣይድያ ግን ካብ 200 ናብ 145 መፂ ኣሎ ምስ ኩሉ ኩናታት ክትውስኽ ዝግባኣ ፓላንቲርያ ነይራ ግን ቫልዩ ናቱ ክብሪ ናቱ ብጣዕሚ ከቢሩ ስለ ዘሎ ቁርባ ሽግር ከብል ይኽእል VST ሊሊ ቪስትራ ድትኹን ወላቲ ሓንቲ VST Vistra, I mean, Vistra is been there. I ጎደለትን ከምትን ዝጎላት ካላት አይጎደለትን ግን I think ምስተና AI ዘለና ግዜ ምስተና ኩሊንግ ሲስተም ዘሎ መረባዕ ጀሱ ካህገጽና ኸሊያው ቀጸል ባለ ኢንጂነር ስለ ዘሎ በሐፈሻ ማለት ግን ያ I think should be ምስተን ኩስኻ ዝግበአን ዝብለን ካላት ያትኸውን ዘላሰውን ካለ ኣብዛሕት ካንየርካ ሶሪ could you say something about Kevin Warsh okay حدش Fed nominee ወይ ከዓ ክምረጽ ኢሉ ተባሂሉ ዘሎ ይዝኾን ዘሎ ዝኻ of course ከመይ ክኸውን ውዒልና ሓዲና ክንሪኦ ንኽእልና ግን ብዙሕ እቶታት ዝወሃቦ ዘሎ ሓደ ካብቲ እቶታት ዝወሃቦ ምስ ዶናልድ ትራምፕ ዘሎ ርክብን ብዶናልድ ትራምፕ
تمريحو كخيدي ولا independent كخوني ويكا خاب كلتي politics وصاي مالتي independent سابتناي فدرال ريزيرف ويكا نما كراي بانك حلف خونا لنا امريكا مالتي سلازي اي كانت سيرلوت اولين اوليز مس ترامب صبغ ركبي زلو مس دونالد ترامب صبغ ركب سلازلو انترست ريت كغدل ويكا كغدل كم زغل عبيت سبات ويكا عبيت انالايز غبرنا ايكونومكس مالتي صبصبات يهويهم እንደኾነ ግን ትራምፕ ንባዕሉ እንታይ ይደልውን ኣብዚ ግዜ እዚ ኣናላይዝ ክንገብሮ ቁርብ ስለ ዘሸግረና مسو زرحون أب كم درجة وين أبغى قصهم كخديهم أجي أشجاري أدين يكون بعد خقوات أصرهم يجن يكون من أمريكا أنا وصف وصف بالجمتات الله بو تمركزنا بزح نوصل سنتات جن أبز جزيزي بزح كلني بزخنا نوحي لناكم أحوات I think هذا ساعات ملو أخلي صباح كأخهم أهون وصخكم هنا سلزي بصباح الرخونا ربي بتعمي أقدر سخنا سبسامينا هيمنا مو thank you نأخون دسنا بلاني yeah this it free of charge تناي قصر تليفون دويل كاترخبو ገንዘብ ከፊል ካይ ኩብራው እዝና ዩቲዩብ ዘሎ ግን አደን ነው ተحتهم ትቆይና ማለት ክላስ ግን ነው ከፊል ካይ ናይ ሪልስቴት እና ኤክስታይም ናይ ነፃ ሰንበት አለና ስለዚህ አፕ ናይ ቴሌግራም ግሩፕ ጆይን ብምግባር አቡ ናይ ነፃ ትምህርቲ አፕ ትውልቃው ዕብየት አፕ ናይ ፋይናንስ አነ ሳሚ ካለ ብዙሓት ከም በዓል ኢንጂነር ዩሲኤፍ ናይ ሶላር ዘተኮረ ትምህርቲ ኣብ ዝመዘሉ ሰሙናቱን ከልወና ስለዚህ አቡ ጆይን ተገርኩም ወንት ናይ ነፃ ትምህርቲ ኮሚኒቲ ናዝኾኑ ከልወና ሎሚ ምሳና ምሳይኩም ብልቢ እናመስጎን ከዓዋት صباح ኣብ ሰዓት የረኸበና ሰዓት 19 ፈረቃን በርሊን ታይም ሰሰናይ ሶሪ ሮቢ ባይል ካደኻ ሶሪ ዓፀካ ወሰካ ሰላም ምሸት ሰላም ምሸት ኣብ ቀጻሊ ስጋ ምራኸብ ቴንክ ዩ ኩላትኩም እሺ ቴንክ ዩ